ነፍሰ ጡራት ኴንና ኣብ ሕርስና ዝቐርበሉ ግዜ እንታይ ዓይነት ክንሰቲ ኣለና? ፈሳሲ ውዑይ ነገር ከምዚ ትርእይዎ ዘለኹም ብኽልተ ዓይነት ዝተዳለወ ኣዝዩ ብሉጽ ዝኾነ ድስተ ሕርስና ክቐርብ ከሎ ቅድሚ ሕርስና ማለት እዩ። ብጣዕሚ ጽቡቕ ዝኾነ ድስተ እየ ሒዘልኩም መጽየ ዘለኹ። ነዚ ትርእይዎ ዘለኹም ዝመስል ማለት እዩ። ሓደ ወርሒ ክልተ ወርሒ ገለ ምስ ተረፈና ክንሰትዮ ንኽእል። ሰላም ሰላም ኣብ መላእ ዓለም ዘለኹም ክቡራት ኣሕዋት፣ ሰላም እግዚኣብሔር ምሳኹም ይኹን። ናይ ሎማዓንቲ መደበይ እምበኣር ክትፈትውዎ ተስፋ እንዳገበርኩ፣ ቅድሚ ናብኡ ምባለይ ግን እቶም ሓደሽቲ ዘለኹም ላይክ፣ ሳብስክራይብ፣ ኮመንት እንዳገበርኩም ናይ ቻነል ቤተሰብ ክትኮኑ ብኽብሪ ዕድመኩም። እቶም ምሳይ ዝጸናሕኩም ከኣ ከም ቀደምኩም ምትብባዕኩም ኣይፈለየኒ። እዚ ቪድዮ ብላይክ ጀምርዎ። ከመይ ቀኒኹም ዶ ክብለኩም ክቡራት ኣሕዋተይ? ምስዚ መዓልታዊ ሒዘልኩም ዝመጽእሲ ክልተ መዓልቲ ይኾን። ትማልን ብቕር ትማልን ኣየምጻኹን። ምኽንያቱ ትወጽእ እሞ ምስ ተመለስካ ንገዛ ኸኣ ድኽም ትብል። ብጣዕሚ ኸኣ ከም ትርእይዎ ዘለኹም ሙቐት ተቓጺልና ስለ ዘለና ብኸምኡ እየ ኣየምጻልኩም። ግን ንሎማዓንቲ ብጣዕሚ ኣገዳሲ ዝኾነ ብፍላይ ንደቂ ኣንስትዮ ኣሕዋተይ ብፍላይ ነደታት ሓጋዚት ዝኾነ ሒዘልኩም መጽየ ዘለኹም። ውዑይ ሕርስና ምስ ቀረበ እንታይ ክንሰቲ ክንክእል ኣለና? መብዛሕቲና እኳ ንፈልጦ እንዲና፣ ብኽልተ ዓይነት ጌርና ኢና ነዳልዎ። እታ ሓንቲ ዓይነት ግን መብዛሕትኡ ኣይፈልጣን እዩ ሰብ፣ ኣይጥቀመላን። ውሑዳት እየን ዝጥቀማላ እምበር ኣይጥቀማላን ማለት እዩ። ሕጂ ክቡራት ኣሕዋተይ፣ እግዚኣብሔር ኣምላኽ ነብሰ ጾራት ዘለና እግዚኣብሔር ኣምላኽ ብእውነት ኦፍ ድግፍ ኣቢላ መብርሃን ኣደይ መድሃኔ ዓለም ኣቦይ ብሰላም የገላግለና እንዳበልኩ፣ ብሩኻት ኣሕዋተይ፣ ኣብዚ ሒዝዮ ዘዝመጻኹ ቪድዮ ብእውነት ኣነ ጠኒሰዮ ዘለኹ እምበር ካባይ ንላዕሊ ብጣዕሚ ከም ትሻቐሉ ዘለኹም ይርድኣኒ፣ ብጣዕሚ እዩ ዝርድኣኒ ማለት እዩ። ክቡራት ኣሕዋተይ ብእውነት ፈጣሪ እግዚኣብሔር ኣምላኽ ጸጸቡቑ ይሃብኩም። እዚ ኩሉ ምርቓ ትምርቑኒ ማለት እዩ። ስለዚ ሕጂ እንታይ ገይረ ዘለኹ? እዚኣ ሓሩጭ ጣፍ ነፍየዮ ኣለኹ ኣብዚ። ሓሩጭ ጣፍ እንታይ ገይረዮ ኣለኹ ክቡራት ኣሕዋተይ? ኣብዚ ናብ 1 ኪሎ፣ 1 ኪሎ እኳ ሙሉእ ኣይኮነን፣ ግን ናብ 1 ኪሎ ገጹ ዝኸውን ሓሩጭ ጣፍ እንታይ ገይረዮ? እንተደሊና ኣብ ባዴላ ክንሕምሶ ንኽእል ኢና። እንተደሊና ከዓኒ እዚ ትርእይዎ ዘለኹም ከኣ ኩሕለን፣ ኩሕለን፣ ሰላመይ ኩሕለን ይብላ መሓዙተይሲ። ኩሕለን ዝኾነ ብእውነት ሓንቲ ክብርቲ ሓፍትና እያ መጺኣ ክሕግዘኪ እየ ጠስሚ ናይ ገዓት ገለ ኢላትኒ። ደሓን በቃ ጸገም የብሉን ኢለ ኣነ ኸኣ ሕራይ ምጽእ ገለ ኢለያ፣ ግን ሰራሪሐዮ ኩሉ። ንሳ ኸኣ እንታይ ክትገብረለይ ሓሲበ፣ ጸጉረይ መሺጣ ክትቆርጸለይ ገለ ሓሲበ ምጽእ ገለ ኢለያ። ጸጉረይ ኢኺ እምበር ካልእ ድስራሕ የብልናይ፣ ንሱ ጥራይ ሰሪሐ ይከይድን እየ ገለ ግድን ክሰርሕ ኣለኒ ምስ በለት፣ እንጣጢዕ ኣለኪ ድዩ? እንጣጢዕ ደኣ ወለን እሞ እንጣጢዕ በቃ ክሰርሕ እየ። በቃ ዝኾነ ወይ ምስ ሓረስኪ ትሰትዮ ገለ ምስ በለት፣ በል ሕራይ ደሓን እዛ እንጣጢዕ ግበርዮ። ኣነ ኸኣ ስቲም ጸጉረይ ገይረ ስለ ዝጸናሕዋ ዝለኻኽየዮ፣ ኣነ ክሳብ ዝተሓጻጸብ ገለ ኢለያ። ብጣዕሚ በቃ ብውሕሉል ኣሰራርሓ ብእውነት እግዚኣብሔር ኣምላኽ ሓሳብ ልባ ያስምረላ። ጽቡቅ ጌራ ቀላልያ ጥሒና ነፋፍያ ከም ትርእይዎ ዘለኹም ኣብዚ ምልእ ኣቢላትለይ ኣላ። ሕጂ ኣብዚ እንጣጢዕ ኩላትና ቅድሚ ኩሉ ዋላ ሓበሻና ንሕና ጥራይ ዘይኮናሲ ጸዓዱ ነብሰ ጾር ክትሰትዮ ከም ዘለዋ ብጣዕሚ እዮም ዝጥቀምሉ ማለት እዩ። ሕጂ እንታይ ገይረዮ? እቲ ጣፍ ግን ብዙሕ ኣይንጥቀምን ኢና። ጣፍ ክንጥቀም ዝግብኣና፣ ምኽንያቱ ነብሰ ጾራት ኮይና ብዙሕ ደም ኣብ ሕርስና ይፈሰና፣ ዋሕዲ ደም ንገብር፣ ናይ ኣርዮን ናይ ክንያ ናይ ዋሕዲ ደምሲ ብጣዕሚ ኢና ንወስድ ማለት እዩ። ሕጂ ኣብ ክንድኡ እውን ከገልግለና ስለ ዝኽእል ትሕዝቶ ናይ ቀይሕ ጣፍ ከኣ ዝበለጸ ስለ ዝኾነ ኣብ ባዴላ እንተደሊና ክንሕምሶ ንኽእል፣ እንተደሊና ኣብ ባክ ኦቨን ከኣ ፎርኖ ክንእትዎ ንኽእል። ኣነ ሕጂ ብትሕት ዝበለ ሓዊ ገይረ ኣብ ፎርኖ እየ የእትየዮ ማለት እዩ። ን30 ደቂቕ እንታይ ዝበሃል ገይረዮ፣ ቁሩብ ለይ ብርትዕ ዝበለ ገይረዮ። ድሓራይ ከዓ ሓደ 10 ደቂቕ ዝኸውን ከም ስቲም ዓይነት ስሎው ገይረ ከዓ ሓሚሰ ጸኒሑ ማለት እዩ። እቲ ግዜ ብዙሕ ንኸይሕዘኩም። እዚ ግን ኩሉ እዚ እንጣጢዕ ግን ኣብ እንጣጢዑ ነይሩ። ክትነፍዮ ክትጥሕኖ ብጣዕሚ ግዜ ዝወስደልካ። ከምኡ ገይራ ኣድልውልው ኣቢላትለይ። ቅድሚ ሕርስና 2 ወርሒ ክተርፈና፣ 1 ወርሒ ክተርፈና። ኣብዚ ከዓ እንታይ ገይረ ዘለኹ? ናብዚ ይቕንስ ኣለኹ። ኣብዚኣ ቁርትለ እንጣጢዕ ኣለዋኒ። ካብኡ ከዓ ናብዚ፣ ምክንያቱ ብዙሕ ኢሉ ስለ ዘሎ እቲ እንጣጢዕ ምስ ገዓት ጌርና፣ ሕጂ ኣብ ግዜ ጾም ስለ ዘለና ምስ ገዓት ጌርና ንብልዖ። ኣብዚ ቀኒሰ ኣብዚ ጎማ የቐምጦ ኣለኹ። ክጽብቕ ክቡራት ኣሕዋተይ ረኣይዎ እሞ ብእውነት ኩሕለን ጌራ እያ በቃ ብውሕልል ብእውነት ስራሕ ኣቢላቶ። ሕጂ ሕውስውስ ክነብሎ ኢና። ብፍላይ ሃለኽለኽ ኢልና ንሃለኽ እንተኾይና፣ እንጣጢዕ ክንሰቲ ከለና መዓናጡና ኩሉ፣ ምኽንያቱ ቅብኣት ኣለዎ እዩ። ብጣዕሚ ዝበለጸ እዩ ንጥዕናና። ወርሒ ክተርፈና፣ 2 ወርሒ ክተርፈና፣ ከምዚ ብፍላይ ከም ኣካላትና ጽምእ ዝበለ ኢልና ንጥርጥሮ ብፍላይ ተኾይና፣ ምኽንያቱ ቅብኣት ስለ ዘለዎ። እንደገና እውን ሃለኽለኽ ንብል ተኾይና፣ በቲ ብገዛ በቲ ብስራሕ ብደገ ክትብል ብዙሕ ሃለኽለኽ ስለ ትብል ክንሰቲ ኣለና። ከምዚ ጌርና ከም ትሪእዎ ዘለኹም ገይረ ሕውስውስ ኣቢለ ኣለኹ። ክጽብቕ መዓት ኮይኑ ኩሉ ማለት እዩ። ኣብ ትሕቲ ፈጣሪ ንሕና እውን እንታይ ክንሰቲ ኣለና? ብዙሕ ንነብሰ ጾራት ዝምልከት እዚኣ ንእሽተይ ቆሪፀ ቢለልኩም ዘለኹ እምበር ብዙሕ ብዙሕ ሒዘልኩም ክመጽእ ማለት እዩ። ቪድዮታት ነንእሽተይ ነንእሽተይ ገይረዮ ኣለኹ እየ። ሕጂ ኣብዚኣ እንታይ ዝበሃል ክንገብር? ጸባ እኳ ምኽንያቱ እቲ ትሕዝቶ እኹል ትሕዝቶታት ስለ ዘሎ ብጸባ ተዘይገበርናዮ ተመራጺ እዩ። ኣነ እኳ ኖርማል እንታይ ዝበሃል እንድየ ዝገብር ዘለኹ፣ ሕጂ ብማይ እየ ዝገብሮ ዘለኹ። ኣብ ናይ ጾም ግዜ ኢና እውን ዘለና። ጸባ እውን እቲ ስብሒ ዘይብሉ ጸባ እውን ክንጥቀም ንኽእል ኢና፣ ግን ብማይ ተጌርናዮ ከዓ ተመራጺ ማለት እዩ። በዚኣ እንዳፈልሐትና ከዓ በዚኣ ከዓ እሽግ ኣቢልና፣ ሕጂ ከይደኸምና ከለና ኣቐዲምና ሬዲ ተጌርናዮ ከዓ ብጣዕሚ ዝበለጸ ማለት እዩ። ከምዚኣ ግብር ኣቢልና ኣጸግዕ ነብላ። በዚኣ ከዓ ቢኬርና ግብር ኣቢልና ምሸት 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 ከዓ ወክና ተዛዊርና ትዝውር ኣምሲና ተዛዊርና ክንንቀሳቐስ ኣለና ብእግርና። ሕጂ እኳ ከም ትሪእዎ ዘለኹም ውዑያት ነገር ዘስቲ ነገር ኣይኮነን እንዲ ኣብዚ ሕጂ ዘለኽን ነብሰ ጾራት። ምሸት ግን ክድቅሳ ከለኽን መሬት ምስ ዝሓለ ከምዚ ደገ ወፂልካ ንፋስ ትህረመሉ ገለ ብኡ ኮይና ክንሰትዮ ንኽእል ኢና ማለት እዩ። ስለዚ ክቡራት ኣሕዋተይ ንሎማዓንቲ ኣብዚ ክኣኽለኒ እዩ። ኣዝዩ ኣገዳሲ ዝበልክዎ ቅድሚ ሕርሲ ድሕሪ ሕርሲ ዝስተ ሒዘልኩም ክመፅእ እየ። ንሎማዓንቲ ግን ኣብዚ ክኣኽለኒ እዩ። ብኻልእ ትሕዝቶ ክሳብ ዝምለሰኩም ሰሰናዩ።